راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتسا راديو أب زلخمو سلامتنا تقبلوا كبرا سماتي نايلومي ربو 12 حسفنونا بعوت أرقاي زدالو أفريكا بسومنزن بتسفيت يوهنس ناتدالو زغرب مدبتا تعمون كلونايو زينان مدباتن أواهده باريس كاب زركب سيدي إرنا مساعدكم زلخو آماني القرماية أرستا زينا كقدم لكم إرترا مثل بدا كورونا فيروس تتحيزو أب قطبان فينانسن زوسدتو سقومتي كم زيلي تسبسابه قراو معكن جنزبا فليتو أب موريشيس زقات أمي حدقا ندادي تسعانت مركب كل ما يتبكيلو كاب معرفو نفرتي أنغولا قد مع 10 عامتات تسرقت نفاريت زاقيت دهايا أي ترغبن هذه إذاعة إرنا زينب زرزر أب إرترا مثل بدا كورونا فيروس تتحيزو أب قطبان فينانسن زتوسد سقومتي كم زيله واناوي تسبسابه قراو معكن جنزبا ملكيتو أتي أهجراو فينانساو تكال 296 هجرات مثل بدا كورونا فيروس تتحيزو زوسدو زلوا ناي قطبان فينانسن سقومتات بزملكت ب31 نحاسه أب زوصو زرزراو تسبسابيو منجس إرترا زوسدو سقومتي كم زيله زنصره منجس إرترا أب 21 مجابيت ناي مجمريا ملكفتي كورونا فيروس كم زمزجبه نودب تعنا عالم دحر محبارو كاب كل التميازات حيزو حزبي أب جزء كعصو كم زأوجه تسبساب أزخاخيرو اتمنجستي كاب 28 سنة حيزو كفيلاوي مجمار تمرت كوانتا أوجه اتنايمعص أو أواج بب أوانو بزوها بحبريتا كي تسنى نايجيزي مقان زيبولو كوينو كم زغتسله اتي فينانساو تكالافليتو منجس إرترا مثل بدا كورونا فيروس تتحيزو أب قطبا فيسكال متن شرفن كال فينانساو نتفتاتن زوسدو سقومتي كم زين برخا أنتصيرو منجس إرترا دحري لبدا كورونا فيروس بزعبا زهلو قطباو نتفتاتن فينانساو مدباتنون كم زيبلو يتكس إرترا أبزي 29 عامتات نهزبي بوقع زنقر سرع باجتن قطباو مدباتن كم زيتن حيفلت أبزناي لبدا كورونا فيروس أوان بسنكتي بهاور زخي زلو مدبات منجستن زتنا وحي أواج معصاون حزبي نكبيد قطباو قلولاون طميتن تقاليعو كم زلو بسفيحو يزرب كاب تشاينا تبقيسانا برازيل تقوعز نبرت ناي جابان ناي تسعنات مركب أب كباب موريشيس ب25 حملة مس كورال كم استقاجو تقاليسو اتا مركب مس كورال دحر مقجاو بستفترة نقع سعيناتو كاب زنبرت أستات 4000 طن ندادي اتحاد الشح لحقو ناب بحري فسيسو أكبابي يبكل كم زلو تفليتو مايا سيشيلس بزت فلالي كورالاتن عساتاتن زوك أبي مسحب بصحتي بمنبارو اتيز لحقو ندادي بكلا قبل علم مسعبو درو بسنكي كورونا فيروس تحسين زلو اندستري توريزم تاغرون كداخمو كم زغل تقليسو اتا مركب كاب قند مسمر وصيا بخمي ناب مايات موريشيس كم تጸقعتن نتا حدغا كتورد كم زغالتن جنا كفلت اي تقالن اتي كابتا مركب بزلحقو ندادي غدات وريدو زلو جماجم حدي كاب تفطراوي هابتي عالمنا تباهيلو بيونيسكو زتحازئ بوتايو دسيت موريشيس اب هندا وقيانوس ستركب نئشتو افريقاويت هاجريا نفاريت أبران كلا تجويا كبهال أب معجنا زينا كسمع نبريو نفاريت تسريقة دحريو أبي كم زاتوت أي تفلتن كبهال جن سمعكم ده تفلتو بعسران حموشان جنبوت كل تشحن سلسن أب أهجرا معرفو نفرت أنغولا 4 دي فيفريرو تاع شيغاز نبرت بوينغ 720 زعينتا نايمة قوعزيا نفاريت بزي فقد موترا تنسيو ناب محمبة بصرقيا وي رانويا مريحا أب مقوطاطر تاورز نبره بعلمويا مسبررتي راديو ركب كجبرن بزي فقاد يبرو كم زلو كحبرو من فتينو أبررتي راديو معصيوم سلز نبرو كزراربو مايكالن اتوان ساعة 5 نايمشتي نيرو أبررتي نفاريت العلوم نمعرب ناب أطلانتيكا وقيانوس دحر مبراروم 17 عامتات حليفو زاغيت أسروم أي ترغبن نعوم نمدلاي زقبر زنبره تعري كم زمهمن أون تقليصو أستات 22 مليون زواجا 300 سبات كتسعن التخل نفاريت واننتا ناي أمريكان إيرلاينز نيرا دحرو دما أب أمريكا كتما ميامي زمدبرو ناي نفرت مشتا كوبانيا غزيوا اتا نفاريت أكال من قد أير أمريكا غينا ناب أنغولا كتما لواندا مسمتت دحر زقاتما نوس تكنيكا وتسقم داقماي قدم مبرارا أبتي معرفو نفرتي نعسر 4 وارح كوفيلا كراي نايتي كوف زبلتو 4 مليون دولار سلزواللت من قد أير أمريكا نتناي كراي عدا أب كند مغفل نتا نفاريت ناب كوبانيا مشتا نفرت ميامي شيطوا اتناي مشتا كوبانيا دما نحاده بين باديلا استباهله ناي بلرا انجينير كعريا ناب أنغولا ليخو
እቲ ኢንጂነር ድማ ሓደ ዝሕግዞ ጆን ሙታንቱ ዝተባለ ናይ ነፈርቲ ቴክኒሽያን ቆፂሩ ክልቲኦም ነታ ነፋሪት ክዕሪዋ ድሕሪ ምቕናይ ሃንደበት ብዘይ ፍቓድ ኣበጊሶም ይወስድዋ እንተኾነ ክልቲኦም ቦይንግ 727 ናይ መጓዓዝያ ነፋሪት ክመርሑ ፍቓድ ኣይነበሮምን እታ ነፋሪት ድማ ብክልተ ዘይኮነ ብሰለስተ ኣብረርቲ እትምራሕ ነይራ እታ ነፋሪት ቅድሚ ምስራቓ ኣቐዲሙ ኣብ 11 መስከረም 2001 ብዝተጨውያ ነፈርቲ ኣብ ማንታ ህንፃ ማእከል ንግዲ ኒውዮርክ ግብረ ሽበራዊ መጥቃዕቲ ተኻይዱ ስለ ዝነበረ ንሳውን ንተመሳሳሊ ዕላማ ከይትውዕል ተሰጊኡ ነይሩ እንተኾነ እቲ ዝተሰግአ መጥቃዕቲ ኣይተኻየደን ማእከላይ ወኪል ስልያ ኣሜሪካ ሲአይኤን ኤፍቢአይን ኣብ ምድላያ ተዋፊሮም ነይሮም እታ ነፋሪት ደኣ ካብ ራዳር ተኸዊላ ናበይ ኣተወት ዝብል ዛጊት መልሲ ዘይረኸበ ምስጢራዊ ሕቶ ኮይኑ ይቕፅል ኣሎ ኣብ ኣትላንቲካ ውቅያኖስ ጥሒላ ከይትኸውን ዝብሉ ኣይተሳእኑን ካልኦት ድማ $4 ሚልዮን ዕዳ ክኸፍል ዘይደለየ ኩባንያ መሸጣ ነፈርቲ ሚያሚ ብምስጢር ሰሪቕዋ ዝብል ጥርጣረታት ኣለዎም ክቡራት ሰማዕቲ ዜና ተፈጺሙሎ ኣብ ሰሙን እዚ ኣብ ኣፍሪቃ ኣሜሪካ ጃፓን ቤልጅየምን ዴሞክራሲያዊት ሪፐብሊክ ኮንጎን በብወገነን ዝዝከራሉ ቅድሚ 75 ዓመታት ዝተፈጸመ መጥቃዕቲ ኒክሌራዊ ቦምብ ሂሮሺማን ናጋሳኪን ክድህስስ እዩ ምክታልኩም ደጊምና ንዕድም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ዳግማይ ሰላምታና ተቐበሉ ክቡራት ሰማዕትና ካብዚ ቀፂሉ ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን እዚ ክህልወና እዩ ምክታልኩም ክትቅፅሉ ብኽብሪ ንዕድም ዴሞክራሲያዊት ሪፐብሊክ ኮንጎን ኣብ ከተማታት ጃፓን ዝዓለበ ኣቶሚካዊ ቦምብን ሽዱሽተ ነሓሰ 1945 ሶኒ ሰዓት 8 ረብዕን ናይ ንጎይ ነይሩ ኣብ ጃፓን ከተማ ሂሮሺማ ተማሃራይ ናብ ቤት ትምህርቱ ሰራሕተኛ ናብ ስርሑ ሓረስታይ ናብ ማሕረሱ ነጋዳይ ናብ ንግዱ ኮታስ ሰለማውያን ሰባት መዓልታውን ጥፈታቶም ምስልሳል ኣብ ዝጀመሩሉ እዋን ብ29 ዝዓይነታ ነፋሪት ኩናት ኣሜሪካ ሊትል ቦይ ዝተሰምየ ኣቶሚካዊ ቦምብ ደርብያ ሰለማዊ ትመስል ዝነበረት ንግሆ ብቕፅበት ናብ ገሃነም ብምቕያር ኣስታት 80,000 ሰባት 30 ሚእታዊት ካብ ህዝቢ ከተማ ሂሮሺማ ምዃንዩ ክቕተሉን ከለው ዝበዝሐ ክፋልታ ከተማ ዓንዩ ድሕሪ ሳልስቲ ብ9 ነሓሰ 1945 ሰዓት 11 ረፍዲ ካልአይቲ ከተማ ናጋሳኪ ፋትማን ብዝተሰምየ ኒኩሌራዊ ቦምብ ብተመሳሳሊ መንገዲ ታሪማ ንዕለቱ ኣስታት 40,000 ወይ 40 ሚእታዊት ካብ ህዝብታ ከተማ መብዛሕቶም ሰለማውያን ሰባት ተቐቲሎም ብሰንኪት ቦምብ ዘሰዓቦ ጸርጊ ወይ ራድዮ ኣክቲቭ ኣብ ዝቐጸሉ ዓመታት ቁጽሪ ምዉታት ብድምር ናብ ልዕሊ 260,000 ዓሪጉ ድሕርቲ ኒኩሌራዊ መጥቃዕቲ ጃፓን 6 መዓልታት ጸኒሓ ኢዳ ምሃባ መዛዘሚ ካልኣይ ኩናት ዓለም ኮይኑ እቲ መጥቃዕታት ኣብ ዝሓለፈ መዓልታት ንመበል 75 ዓመቱ ክዝከር እንከሎ ኣብ ልዕሊ ህዝቢ ጃፓን ብፍላይ ድማ ኣብ ልዕሊ ተቐማጦ ከተማታት ሂሮሺማን ናጋሳኪን ዝገደፎ በሰላ ክሳብ ለይተሎሚ ኣይሃሰሰን ሕቡራት መንግስታት ኣሜሪካ ኣብ ከተማታት ሂሮሺማን ናጋሳኪን ዝደርበቶ ቦምባታት ብድምር ማዕረ 37 ኪሎቶን TNT ዝተባህለ ተባራዕ ነይሩ እዚ ተባራዕ ቦምብ ብዩራንየም ዝተባህለ ባእታ ዝተሰርሐ እዩ እቲ ባእታ ኣስታት 12,600 ኪሎ ሜትር ካብ ጃፓን ርሒቓ ኣብ እትርከብ ኣፍሪቃዊት ሃገር ዴሞክራሲያዊት ሪፐብሊክ ኮንጎ ዝተዓደነ ነይሩ እቲ ኒኩሌራዊ ቦምብ ድማ ኣብ ማንሃታን ኒውዮርክ ኣሜሪካ ተመስሪሑ ናብ ጃፓን ብምዕላቡ እዚ ፍጻሜ ንሰለስቲአን ሃገራት ከተሓዝ ይኽእል ኣብዚ ጉዳይ እዚ ተጎስያ ክትሓልፍ ዘይትኽእል ራብዒት ሃገር እውን ኣላ ንዴሞክራሲያዊት ሪፐብሊክ ኮንጎ ንነዊሕ ዓመታት ዝገዝአት ንግስነት ቤልጅየም እዘን 4 ሃገራት ብኸመይ ተታሒዘን ንምርኣይ ናብ ታሪኽ ምምላስ የድሊ ቻንስለር ጀርመን ነበር ኦቶ ፎን ቢዝማርክ ንግዝኣት ኣፍሪቃ ዝምልከት ዋዕላ በርሊን 1885 ኣብ ርእሲ ከተማ በርሊን ክካየድ ድሕሪ ምጽውዑ ሃገራት ኤውሮጳ ንኣህጉር ኣፍሪቃ ክጎዛዚኣ ተሰማሚዐን ኣብቲ ዋዕላ ዝተሳተፈ ንጉስ ቤልጅየም ሊዮፖልድ ካልኣይ ኣብቲ ሽዑ ግዜ ናጻ ሃገር ኮንጎ ተባሂላ ትጽዋዕ ዝነበረት ዴሞክራሲያዊት ሪፐብሊክ ኮንጎ ኤውሮጳዊ ስልጣነ ክብርታትን ሃይማኖትን ናብ ህዝብታታ ከስፋሕፍሐ ብዝብል ጉልባብ ናይ ብሕትዋንነት ክትከውን ጠሊቡ ኣብቲ ዋዕላ ብዝተሳተፋ ጀርመን ፈረንሳ ብሪጣንያ ፖርቱጋል ቤልጅየም ስጳኛን ኢጣልያን ከምኡውን ሕቡራት መንግስታት ኣሜሪካ ትርከበን 14 ሃገራትን ጠለቡ ጸዲቕሉ ኣብ 1885 ሊዮፖልድ ካልኣይ ዓለም ለኻዊ ኣፍሪቃዊ ማሕበረሰብ ዝብል ማሕበር ብምቋም ናይ ግሉ ሰራዊት ብምኽታብ
ብሄንሪ ስታንሌይ ዝተባህለ ዳህሳሲ ተመሪሑ ናብ ኣፍሪቃ ብምኻድ 76 ዕጽፊ ካብ ሃገሩ ቤልጅየም ንተዓቢ ኮንጎ ተቖጻጺሩ ንህዝባ ጊላ ገበሮ። ኮንጎ ኣብ ትሕቲ ቁጽር ንጉስ ሊዮፖልድ ካልኣይ እናሃለወት ጡጥ፣ ወርቂ፣ ኣልማዝ፣ ጎማ፣ ስና ሓርማዝን ብምፍራይ ናብ ኤውሮጳ ይለኣኽ ነበረ። ኣብ 1890ታት ብዝተፈላለዩ ምኽንያታት ዋጋ ጎማ ብዝተዓጻጸፈ ክውስኽ ተራዩ። ንጉስ ሊዮፖልድ ካብ ዋጋ ዝወሰኸ መሸጣ ጎማ ንምኽሳብ ፍርያት ጎማ ክዛይድ ኣዚዙ። ብቕልጡፍ ንምእካቡ ኣብ ስራሕ ዝተዋፈሩ ተወላዶ ኮንጎ ዝኾኑ ገላዩ ከእክብዎ ዘለዎም ኮታ ወይ ዓቐን ከም ዝውሃቦም ተገይሩ። ጎማ ንምእካብ ናብ ጫካ ብምውፋር ዳዕሮ ዝመስል ኣግራብ እናጨንዳሕካ ካብቲ ገረብ ዝነዝዐ ተመጣጢ ባህሪ ወይ ላስቲክ ዘለዎ ነጠብጣብ ፈሳሲ ብምእካብ ዝተዋህበካ ኮታ ኣብ ዝተዋህበካ ናይ ግዜ መቓን ክትመልእ ከቢድ ነይሩ። ዝተዋህቡ ዓቐን ኣብ ጊዜኡ ዘይመልአ ኣዳው ከም ዝቑረጹን ይግበር ነይሩ እዩ። በዝን ካልእን ከተኣምኖ ዘጸግም ጭካነ ካብ 1885 ክሳብ 1908 ኣብ ውሽጢ 23 ዓመታት ኣስታት 10 ሚልዮን ተወላዶ ኮንጎ ተቐቲሎም። በዚ ድማ ንኻልኦት ኤውሮጳውያን ገዛእቲ ሃገራት ብዘሰንበደ ኣገባብ ኣብ ዘመናዊ ግዜ ናይ መጀመርያ ጃምላዊ ህልቂት ተመዝጊቡ። ንጉስ ሊዮፖልድ ካልኣይ ህዝቢ ብምህላቕ ካብ ኣታዊታት ጎማን ስና ሓርማዝን ካልእን ብናይ ሽዑ ግዜ 220 ሚልዮን ፍራንክ ብናይ ሎሚ ድማ 1.1 ቢልዮን ዶላር ውልቃዊ ኣታዊ ኣኻዕቢቱ። ኣብ 1908 ናይ ውልቆ ንብረት ንዝነበረት ምምሕዳር ኮንጎ ናብ ግዝኣት ንግስነት ቤልጅየም ኣሰጋጊርዋ። ካብ ንጉስ ምምሕዳር ዝተረከበ መንግስቲ ቤልጅየም ወገኑ ኣብ ኣተሓዛ ህዝቢ ምምሕያሽ ከም ዝገብር እኳ እንተተማባፅዐ ስማዊ ካብ ምዃን ኣይሓለፈን። እቲ መንግስቲ ካብ 1908 ክሳብ 1960 ንኮንጎ ዘመሓደረሉ ብመንገዲ መንግስታዊ ብሕታውን ሃይማኖታዊ ናይ ሚስዮን ትካላትን ጸጋታት ሃገር ከም ሕሱም መዝመዞ። ካብ 1915 ዩኒየን ሚነሬ ዝተባህለ ኣብ ዴሞክራሲያዊት ሪፐብሊክ ኮንጎ ኣብ ዕደና ዝተዋፈረ ኩባንያ ኣብ ሸንኮሎቦዌ ዝተባህለ ከባቢ ዩራንየም ዝተባህለ ማዕድን ረኺቡ። ዩራንየም ኣቐዲሙ ብጀርመናዊ ተመራማሪ ማርቲን ኬንሪክ ላፕሮዝ ኣብ 1789 ተረኺቡ እኳ እንተነበረ ካብ ከውሒ ተጻሪ ዝወፅእ ብምንባሩ ብዙሕ ጠቕሚ ዘይብሉ እምኒ ተባሂሉ ዝግለጽ ነይሩ። ኣብ 1905 እቲ ውሩይ ሊቅን ተመራማርን ዓውደ ፊዚክስ ዝኾነ ኣልበርት ኤንሽታይን E=mc² ዝተሰምየ ቅመራ ወይ ፎርሙላ ኣዳልዩ። እቲ ቅመራ ሓይሊ ማዕረ ብዝሒ ዝተራብሐ ፍጥነት ብርሃን እዩ ዝብል ኮይኑ ብመንገዲ ፊዚክስ ንኽፍጠር ዝኽእል ሓይሊ ዝገልጽ እዩ። እንተኾነ ኤንሽታይን እቲ ቅመራ እኳ እንተውፀ ብኸመይ ኣብ ግብሪ ይውዕል ግን ብዝርዝር ኣይቐመጠን። እዚ ከምዚ ኢሉ እናሃለወ ኣብ 1938 ኦቶሃን ዝተባህለ ጀርመናዊ ምስ ክልተ ብጾቱ ዩራንየም ብምጥቃም ናብ ናይ ኒውክሌር ቴክኖሎጂ ዘምርሕ ኒውክሌር ፊዥን ማለት ንናይ ዩራንየም ባእታ ወይ ኣተም ኣብ ክልተ ብምምቃል ሓይሊ ከም ዝርከብ ዘረድእ ምርምራዊ ስራሕ ረኺቦም። هذه إذاعة إرنا ኣብ ሓደ መስከረም 1939 ካልኣይ ኩናት ዓለም ብጀርመን ተጀሚሩ። ኣብቲ እዋን እቲ ኣብ ኣሜሪካ ዝነበረ ኣብ ጀርመን ዝተወልደ ግን ከዓ ናይ ኣይሁድ መበቆል ዝነበሮ ኣልበርት ኤንሽታይን ናብ ጀርመን ክምለስ ኣይከኣለን። እቲ እዋን እቲ ኣብ ጀርመን ኣይሁድ ዝመበቆሎም ሰባት ዝህደንሉ ዝጋፍዕሉን ዝሃልቅሉን ዝነበረ እዩ። ካልኣይ ኩናት ዓለም ኣብ መንጎተን ኣሜሪካ፣ ብሪጣንያ፣ ፈረንሳ፣ ካናዳ እንኮላይታ ብስነ ሓሳብ ዘይትቃደወን ናይ ሽዑ ሕብረት ሶቪየት ናይ ሎሚ ሩስያን ዝሓቆፈ ሃገራት ኪዳንን ብሃገራት ኣክሲስ ተሰሚያ ጀርመን፣ ኢጣልያን፣ ጃፓንን ክካየድ ጀሚሩ። ኣሜሪካ ድሕርቲ ጃፓን ኣብ ልዕልቲ ኣብ ሃዋይ ዝርከብ ፐርል ሃርበር ዝተባህለ መደበር ሓይሊ ባሕራ ዝፈጸመቶ ናይ ነፈርቲ መጥቃዕትያ ኣብ 1941 ናብቲ ኩናት ብወግዒ ተጸንቢራ። ኣቐዲሞም ዝተጠቕሱ ተመራመርቲ ጀርመን ኒውክሌር ፊዥን ይርከቡ ዳ እምበር ኣቶሚካዊ ቦምብ ክሰርሑ ነዊሕ ናይ ምርምር ጉዕዞ ተሪፍዎም ነይሩ። ነዚ ሓበሬታ ዝረኸበ ኣልበርት ኤንሽታይን ናብ ፕረዚደንት ኣሜሪካ ነበር ፍራንክሊን ሩዝቨልት ምስጢራዊ ደብዳቤ ጽሒፉ። ኤንሽታይን ኣብ ደብዳቤኡ ጀርመናውያን ተመራመርቲ ናዚ ብዓይነቱ ፍልይ ዝበለን ኣዝዩ ሓያልን ቦምብ ክሰርሑ ከም ዝኽእሉ ኣጠንቂቑ። ኣሜሪካ ነቲ ቦምብ ቅድሚ ጀርመን ከተማዕብሎ ድማ ጸዊዑ። በዚ ምኽንያት ኣሜሪካ ንጀርመን ብምቕዳም ተቐላጢፋ ኣቶሚካዊ ቦምብ ክትሰርሕ ነይርዋ። ኣሜሪካ መጀመርያ ዩራንየም ካብ ካናዳ ትዕድጎ ነይራ። እንተኾነ እቲ ናይ ካናዳ ዕደና ዩራንየም ንምርካቡ ኣኻውሕ ብምጽራይ ዝካየድ ብምንባሩ ዝተሓላለኸን ዘይዋፅእን ኮነ። ኣብ ዴሞክራሲያዊት ሪፐብሊክ ኮንጎ ዝዕደን ዩራንየም ካብ ኣኻውሕ ብቐሊሉ 65 ሚእታዊት ንምጽራይ የኽእል። እቲ ናይ ካናዳ ምስ ናይ ኮንጎ ፍርያት ክነጻጸር እንከሎ ድማ
100 ጥራዩ ጀርመን ቅድሚ ኣሜሪካ ኒውክሌር ከይተማዕብል ተሰጊኡና ኣለወ ገዛኢታ ንዝበዝሐ ዩራንየም እተፍሪ ኣፍሪቃዊት ሃገር ዝኾነት ቤልጅየም ብሂትለር ተጎቢጣ ኣብዚ እዋን እዚ ድማ ኣሜሪካ ስጋእታ ዛይዱ ነቲ ኣብ ኮንጎ ዝርከብ ዩኒየን ሚነሬ ዝተባህለ ናይ ዩራንየም ኩባንያ ፍርያቱ ሙሉእ ብምሉእ ክሸጠላ ቀሲባቶ በዚ መንገዲ እዚ ድማ ኣሜሪካ ኣብ ዴሞክራሲያዊት ሪፐብሊክ ኮንጎ ተዓዲኑ ዝነበረ 1,200 ቶን ዩራንየም ብኡንብኡ ናብ ሃገራ ኣጋዓዘቶ 950 ቶን ድማ ዜጋታት ኮንጎ ብዘይ ዕረፍቲ ለይትን መዓልትን ብዘይ እኹል ድሕነትን መከላኸልን እናሰርሑ ከም ዝእክብዎ ተገብረ ድሒሩ ዝተኻየደ መጽናዕታት ከም ዘነጽሮ ኣብቲ ናይ ዕደና እዋን ዝተዋፈሩ ሓያሎ ዜጋታት ኮንጎ ዩራንየም ብዝፈንዎ ጸርጊ ወይ ራድዮ ኣክቲቭ ብዘስዓቦ ሕማማት ተሳቒምዮም ኣሜሪካ ካብ ኮንጎ ብዝተጓረተ ዩራንየም ማንሃታን ፕሮጀክት ብዝብል ስያሜ ሓያሎ ተመራመርቲ ዝተሳተፍዎ ምምዕባል ኣቶሚክ ቦምብ ተተሓዘቶ ድሕሪ ሓያሎ ምርምርን ፈተናታትን ድማ ኣብ ሓምለ 1945 ኣብ ኒው ሜክሲኮ ዝተባህለ ክፍሊ ሃገራ ናይ መጀመርያ ዕውት ፈተነ ኒውክሌራዊ ቦምብ ኣካይዳ እንተኾነ ኣሜሪካ ንኣልበርት ኤንሽታይን ኣብ ፕሮጀክት ማንሃታን ኣይሳተፈቶን ኤንሽታይን ጀርመናዊ ስለ ዝነበረ ንጸጥታ የስግዩ ተባሂሉ እዩ ኤንሽታይን ኒውክሌራዊ ቦምብ ንምምዕባል ጠቓሚ ዝኾነ ምዕሪት ቅማሬ ወይ ፎርሙላ እኳ እንተበገሰ ከም ኣቦ ኣቶሚክ ዝፍለጥ ግን ኣሜሪካዊ ጄይ ሮበርት ኦፐንሃይመር እዩ ካልኣይ ኩናት ዓለም ቀጺሉ ሓይልታት ኪዳን ድማ ኣብ ልዕሊ ሓይልታት ኣክሰስ ዓወት ሰለጠን ኢጣልያ ኣቐዲማ ብ 8 መስከረም 1943 ኢዳሂባ መራሕና ጀርመን ዝነበረ ኣዶልፍ ሂትለር ኣብ 30 ሚያዝያ 1945 ርእሰ ቅትለት ከም ዝፈጸመ ተሰሚዑ ኣብ ዝቐጸለ ወርሒ ጉንበት ድማ ጀርመን ኢዳሂባ ምስ ጀርመንን ኢጣልያን ኪዳን ዝነበራ ብጂኦግራፊካዊ ኣቀማምጣ ግን ካብኣተን ኣዝያ ዝረሓቐት ጃፓን ኢዳ ምሃብ ኣቕበጸት ሓይልታት ኪዳን ንጃፓን ክወረኣ ተሰማሚዐን እንተኾነ ጃፓን ደሴት ብምንባራ ንምቁፅጻራ ቀሊል ኣይነበረን እዚ ክስተት እዚ ነታ ድሮ ኣቶሚካዊ ቦምብ ኣማዕቢላ ዝነበረት ኣሜሪካ ሓይላ ንዓለም እተርእየሉ ኣጋጣሚ ፈጢሩላ መበል 33 ፕረዚደንት ኣሜሪካ ሃሪ ትሩማን ምስ ብሪጣንያ ብምምኻር ኣብ ልዕሊ ጃፓን ኣቶሚካዊ መጥቃዕቲ ክካየድ ኣዚዙ ወተሃደራዊ እዛ ኣሜሪካ ኣብቲ እዋን እቲ ናይ ኢንዱስትርን ወተሃደራውን ማእከልያ ንዝበላ ከተማ ሂሮሽማ እዩ ከም ቀዳማይ ዕላማ መሪጽዋ 6 ነሓሴ 1945 ኣብ ሰዓታት ናይ ንግሆ ድማ እቲ ግዜ ድሕሪ ሳልስቲ ንከተማ ናጋሳኪ ዳጊሙ ጃፓን ኣይጸንሐትን ኣብ 15 ሓምለ 10 ቅድሚያ ኢደን ዝሃባ መሻርኽታ ጀርመንን ኢጣልያን ስዒባ ካልኣይ ኩናት ዓለም ተዛዘመ ኣሜሪካ ናይ ጃፓን ተልእኾ እኳ እንተዛዘመት ምዝመዛ ዩራንየም ካብ ዴሞክራሲያዊት ሪፐብሊክ ኮንጎ ግን ደዋ ኣይበለትን ኣብ 1950ታት ካብቲ ሃገር ዝካየድ ዝነበረ ዕደና ዩራንየም ሙሉእ ብምሉእ ክትግብቶን ናብ ኢድታ ኣብ ካልኣይ ኩናት ዓለም መሻርኽታ ዝነበረት ናይ ስነ ሓሳብ ግና መጻረርታ ሕብረት ሶቪየት ከይኣቱ ዝከኣላ ጽዒራ ዓበይቲ ሃገራት ዩራንየም ኮንጎ ንምግባት ዝገብርዎ ጻዕርን ሃለኽለኽን ነዜጋታት ኮንጎ ካብ ኢዶም ናብ ኣፎም ካብ ምምላእ ሓሊፉ እቲ ካልእ ኣይንታዮምን እዩ ኣብ 1960 ዴሞክራሲያዊት ሪፐብሊክ ኮንጎ ካብ ግዝኣት ቤልጅየም ናጻ ወፅያ ፓትሪክ ሉቡምባ ቀዳማይ ሚኒስተር ናይቲ ሃገር ኮይኑ ክመርሕ ብዲሞክራሲያዊ ኣገባብ ተመሪጹ ፓትሪክ ሉቡምባ ኣሜሪካ ኣብ ልዕሊ ዕደና ዝካየደሉ ዝነበረ ሽንኮሎብዌ ከምቲ ኣቐዲሙ ዝነበራ ናጽነት ከም ዘይህልዋን ካልእ ንረብሓ ሃገሩ ዘቐድም ፖሊሲታትን ብምሕንጻጹ ንኣሜሪካ ኣብ ሻቕሎት ኣትዋ ኣይጸንሐትን ዩራንየም ብብዝሒ ዝዕደነላ ዞባ ካታንጋ ካብ ኮንጎ ተፈልያ ናጽነት ኣውጃ ቀዳማይ ሚኒስተር ፓትሪክ ሉቡምባ ሓገዝ ሕብረት ሶቪየት ጠሊቡ ተኸታቲሉ ዝመጸ ክስተታት ንኣሜሪካ ዘሻቕል ዳ እምበር ዝህዳ ኣይነበረን 6 ዋርሕ ጸኒሑ ድማ ቀዳማይ ሚኒስተር ፓትሪክ ሉቡምባ ስልያ ኣሜሪካ ከም ዝሃንደስዎ ኣብ ዝተገልጸ ስርሒት ተቐቲሉ ዞባ ካታንጋ ኣካል ኮንጎ ኮይና ክትቅጽል እኳ እንተኻለት ጽቡቕ ምስልን ተስፋን ተሃገር ግና ክቕጽል ኣይከኣለን ኣብ ስልጣን ዘዝመጹ መራሕቲ ብብልሽውናን ዝርገት ሃብቲ ሃገርን እናተወቐሱ ዜጋታታ ንመዓልቲ 3 ግዜ ክምገቡ ካብ ዘይክእሉ ህዝብታት ዓለም ኮይኖም ኣለዉ ኣብዚ እዋን እዚ ፕሮጀክት ዕደና ሽንኮሎብዌ ዕጽው እዩ ኣብቲ ኸባቢ ዝካየድ ዝኾነ ዓይነት ዕደና ብኣሜሪካን መሻርኽታን ጽዑቕ ምክትታል ይካየደሉ ዩራንየም ካብ መህለቒ ህዝቢ ዝኾነ ኣቶሚካዊ ቦምብ ሓሊፉ ንልምዓትን ከም መመንጨዊ ሓይሊ ኤሌክትሪክ ዝኣመሰለ ውሑስ ሰዓትን ከገልግል ከም ዝኽእል ስነ ፍልጠት በፂሕዎ እዩ ከም ፈረንሳ ዝኣመሰለ ሓያሎ ሃገራት ልዕሊ 50 ሚእታዊት ኣገልግሎት ኤሌክትሪሲቲ ካብዚ ምዕባለ እዝን ዝጥቀማ ይኹን እምበር እዚ ተፈጥሮ ዛ ምድሪ ዝዓደሎ ባህርያዊ ጸጋ ዩራንየም ካብ ኣብ ልምዓት ኣብ ልዕሊ ዜጋታት ጃፓንን ዴሞክራሲያዊት ሪፐብሊክ ኮንጎን
ዝሓደጎ ዝሃስስ ስምብራት ብዝያዳ ይዝከራሎ። ዝኸበርኩም ሰማዕትና ብዓወት ኣረጋይ ዝዳሎ ኣፍሪቃ ብሰሙን እዚ ተፈጺሙሎ። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ንኹልና በብዘለናዮ ሰላም እንጥዕናን። ሬድዮ ኤረና እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ። ብተስፊት ዮሃንስ እናተዳለወን ኣብ ዝቐርብ ሰሙናዊ መደብ ጠጥዕሙ ቅድሚ ስጋርና ናይዚ ሰዓት እዚ ቀንዲ ነጥብታት ዜና ከዘኻኽረኩም። ኣብ ኤርትራ ምስ ለበዳ ኮሮና ቫይረስ ተታሒዙ ኣብ ቁጠባን ፊናንስን ዝተወስደ ስጉምቲ ከምዘየለ እዋናዊ ጸብጻብ ኣህጉራዊ ማዕከን ገንዘብ ኣመልኪቱ። እቲ ፊናንሳዊ ትካል 196 ሃገራት ምስ ለበዳ ኮሮና ቫይረስ ተታሒዙ ዝወስድኦ ዘለዋ ናይ ቁጠባን ፊናንስን ስጉምታት ብዝምልከት ብ31 ነሓሴ ኣብ ዘውጾ ዝርዝራዊ ጸብጻብ እዩ መንግስቲ ኤርትራ ዝወሰዶ ቁጠባዊ ስጉምቲ ከምዘየለ ዘነጸረ። መንግስቲ ኤርትራ ብ21 መጋቢት ናይ መጀመርያ መልከፍቲ ኮሮና ቫይረስ ከም ዝመዝገበ ንውድብ ጥዕና ዓለም ድሕሪ ምሕባሩ ካብ 2 ሚያዝያ ትሒዙ ህዝቢ ኣብ ገገዝኡ ክዕጾ ከም ዝኣወጀ እቲ ጸብጻብ ኣዘኻኺሩ። እንተኾነ መንግስቲ ኤርትራ ካብ 28 ሰነ ትሒዙ ከፊላዊ ምጅማር ትምህርቲ እኳ እንተኣወጀ እቲ ናይ ምዕጻው ኣዋጅ በብእዋኑ ብዝውሃብ ሓበሬታ ከይተሰነየን ናይ ግዜ መቓን ዘይብሉን ኮይኑ ከም ዝቐጸለ ኣፍሊጡ። እቲ መንግስቲ ምስ ለበዳ ኮሮና ቫይረስ ተታሒዙ ኣብ ቁጠባ ፊስካል መጠን ሸርፍን ካልእ ፊናንሳዊ ንጥፈታትን ዝወሰደ ስጉምቲ ከም ዘይነበረኻ ኣህጉራዊ ማዕከን ገንዘብ ኣነጺሩ። ኤርትራ ኣብ ዝሓለፈ 29 ዓመታት ንህዝቢ ብወግዒ ዝንገር ስሩዕ ባጀትን ቁጠባዊ መደባትን ከም ዘይጸንሐ ይፍለጥ። ኣብዚ ናይ ለበዳ ኮሮና ቫይረስ እዋን ድማ ብሰንከቲ ብሃውሪ ዝኸይድ ዘሎ መደባት መንግስትን ዝተናውሐ ኣዋጅ ምዕጻውን ህዝቢ ንከቢድ ቁጠባዊ ቅልውላውን ጥሜትን ተቓሊዑ ከም ዘሎ ብሰፊሑ ይዝረብ። ካብ ቻይና ተበጊሳ ናብ ብራዚል ትጓዓዝ ዝነበረት ናይ ጃፓን ናይ ጽዕነት መርከብ ኣብ ከባቢ ሞሪሸስ ብ25 ሓምሌ ምስ ኮራል ከም ዝተጋጨወ ተገሊጹ። እታ መርከብ ምስ ኮራል ድሕሪ ምግጫዋ ብዝተፈጥረ ነቓዕ ጽዒናቶ ካብ ዝነበረት ኣስታት 4,000 ቶን ነዳዲ እቲ 1,000 ሊሕቑ ናብ ባሕሪ ፈሲሱ ኣከባቢ ይብክል ከም ዘሎ ተፈሊጡ። እታ መርከብ ካብ ቀንዲ መስመራ ወፂኣ ብኸመይ ናብ ማያት ሞሪሸስ ከም ተጸግዐትን ነቲ ሓደጋ ከተውርድ ከም ዝኽኣለትን ገና ክፍለጥ ኣይተኽኣለን። እቲ ካብታ መርከብ ብዝለሓኾ ነዳዲ ጉድኣት ወሪድዎ ዘሎ ገማግም ሓደ ካብ ተፈጥሮኣዊ ሃብቲ ዓለምና ተባሂሉ ብዩኔስኮ ዝተሓዘ ቦታ እዩ ነይሩ። ደሴት ሞሪሸስ ኣብ ህንዳዊ ውቅያኖስ ትርከብ ንእሽቶ ኣፍሪቃዊት ሃገር እያ። እዚ ድምፂ ሬድዮ ኤረና እዩ። ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። ሰላም ከመይ ትቕንዩ ፍትዋት ተኸታተልቲ መደብ ጠጥዑም ምስ ሬድዮ ኤረና። እዚ ትወትር ረብዑ ዝቐርበልኩም መደብኩም መደብ ጠጥዑም እዩ። ንለሙን ከምቲ ልሙድ ንዓኹም ይኸውን እዩ ዝብል ናይ ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። هذه إذاعة إرنا. هنا إذاعة إرنا الدولية. أنا جن سلمات كاب موقاس شمعة مولع مفتحي لي أمان زين بو بسبات كاب موقاس كم بقولوا زخول من قدم مفتقر أقداس خوين سمعني كم نفلت هيوت حات أريا ود سبب زمدري سوسان 5 عامت يزنبر نبالمو من بابكا ود 15 عامت كلون تدا جميرو 4 عامت ينببالو مالتيو كاب 15 عامتو كساب سن 5 عامت زقبر ازق اللساب عبوشت اي حدا ورحي كدت مصحف أنبيبون تداوديو الزاب عبوشت أحد عامت 24 مصحفتي ينببالو مالتيو 24 مصحفتي ب4 عامت كنبازحو خلنا خا 960 مص جن 65 عامت زنبر ساب حدا شح مصحف زي ملء مصحفتي كنبب بطعمي دس بالقزري كونان سلازي
ናይ ንባብ ቴክኒካትና ክንስተኻኽል ናይ ንባብ ፍጥነትና ክንማዕብል ይግባአና ስፒድ ሪዲንግ ኦር ሪዲንግ ስፒድ ካልኣይ ነገር ዝነበብናይ ነገር ብፍጹም ክንርስዖ ይግባአናን ስለዚ ሎሚ ናይ ነበባ ቴክኒክ ከቕርበልኩም እየ ሃው ቱ ሪድ ብኸመይ ነንብብ እዚ ናይ ነበባ ቴክኒክ ናይ ዘመንና ስነ መጽናዕቲ ጥበበኛታት ዝደረስዎ ቴክኒክ እዩ ንሳቶም 5 ዓይነት ነጥብታት ኣናብባ ንዓለም ኣፍሊጦም እዮም ፅራሕ ሓደ ኤስ ማለት ሰርቨይ መጽሓፍ ብቐንዱ ምድህሳስ ማለት እዩ ካልኣይ ኪው ኮሽን ሕቶ ወይ ምሕታት ማለት እዩ ሳልሳይ አር ሪድ ምንባብ መጽሓፍ ካብ ጫፍ ክሳብ ጫፍ ማለት እዩ እዚ ናይ ተቐዳሚት አር ዝገልጽ ራብዓይ ናይ ካልእቲ አር ዝገልጽ እዩ አር ማለት ሪሳይት ንዘንበብካይ ነገር መጽሓፍካ ዓጺኻ ምስትንታን ሓምሻይ ናይ መወዳእታ አር ዝገልጽ እዩ ሪድ ማለት ደጊምካ መጽሓፍ ሕልፍ ሕልፍ ኢልካ ምንባብ ሕጂ ናብ ዝርዝር ዘን ዝጠቐስክዎን ክኸይድ መታን ግልጽ ኮይኑ ጽቡቕ ገይሩ ክርዳእና ኤስ ሰርቨይ መጽሓፍ ምድህሳስ መጀመርታ ኣብቲ ገበር ናይቲ መጽሓፍ ዘሎ ጽሑፍ ምንባብ እዩ ጸሓፊኡ መን ከም ዝኾነ ምፍላጥ ኣርእስቱ ብዕምቆት ምርዳእ ኣብ ናይቲ መጽሓፍ ማለት ኣብቲ ገበር ክገልጾ ዝደለየ ስእሊ ክህሉ ኽእል ብዛዕባ እቲ መጽሓፍ ዝነግረና ሓደ ናይ ኣገዳሲ ስእሊ እውን ክህሉ ይኽእል መብዛሕቲና መጽሓፍ ኣንቢብና ንርድኦ መጽሓፍ ሙሉእ ኣንቢብና ምስ ወዳእናዮ እዩ ኣሃ እዚ መልእኽቲ እዩ ክሕልፍ ደልዩ ድማ ንብል እንታይ ክሕልፍ ከም ዝደለየ ኣብ ገበሩ ኣንቢብና ወይ ተዓዚብና ኣቐዲምና ክንፈልጦ ንኽእል ኢና ድሓር ኣብ ውሽጢ መጽሓፍ ኣቲና ድህሰሳ ንገብር ኣብ ቀዳማይ ክፋል እንታይ እዩ ክሕልፍ ደልዩ ካልኣይ ሳልሳይ ራብዓይ ክፋል እናበልና እንታይ ክሕልፍ ከም ዝደለየ ብዝግባእ ዳህሲስና ክንርድኦ ይግባእ እዚ እንተጌርና ጸሓፊ እንታይ ክሕልፍ ከም ዝደለየ ብዓብዩ ስእሊ ክንርዳእ ንኽእል ድሓር እዚ ምስ ወዳእና ጸሓፍቲ ኩሉ ግዜ መእተዊ ጽሑፍ እዮም መጽሓፍ ንምንታይ ከም ዝጸሓፉ ከመስግንዎ ዝደለዩ ሰብ ኣብቲ መጽሓፉ ብጠቕላላ እንታይ ክሕልፍ ከም ዝደለዩ ጸሓፍቲ ኣብ መእተዊ ጽሑፍ እዮም እዚ ዝተለምደ እዩ ስለዚ እንታይ ክብል ከም ዝደሊ ብኸፊሉ ክንርዳእ ንኽእል ኢና ኣብ መወዳእታ ኸኣ ክታም ኢሉ ዝጸሓፎ ሓጺር ጽሑፍ ይንበብ ብልሙድ ከዓ ጸሓፍቲ ካብ መጽሓፍ ማለት ካብቲ ውሽጢ እቲ መጽሓፍ ዘሎ ኣገዳስ መሪጾም ኣብ ገበር ናይቲ መጽሓፍ ይጽሑፍ እዮም ንሱ ኸኣ ከነንብቦ ይግባእ ውሽጢ መጽሓፍ ኣቲና ኸኣ ጸሓፊ ዘቐመጦም ስእልታት ክህሉ ስለ ዝኽእል ሕልፍ ሕልፍ እናበልና ክንድህስሶ ይግባእ ስለዚ መጽሓፍ ኣንቢበ ከይወዳእኩ እንታይ ዓይነት መጽሓፍ ምዃኑ ጸሓፊ ክሕልፎ ዝደለየ መልእኽቲ ተረዲእናዮ ኣለና ማለት እዩ ሓደ ግዜ እውን ብሉጻት ኣንበብቲን ዘንበቦ መጻሕፍቲ ብዛዕባ እቲ መጽሓፍ ርእይቶኦም ይቐምጡ እዮም ስለዚ ቅድሚ መጽሓፍ ኩሉ ኣንቢብና ንርድኦ መጽሓፍ ብምሉኡ ምድህሳስ ክንርድኦ ይግባእ ካልኣይ ኮሽን ወይ ሕቶ ሕተት ኩሉ ግዜ መጽሓፍ ከፊትካ ምንባብ ክጅምር ከለኻ ካብ ዝለመድካዮ ሓሳባት ፍልይ ዝብል ክትረክብ ስለ ትኽእል ሕተት እዚ ሓሳብ እንታይ ክብል ስለ ዝደለየ ኢልካ ሕቶ ኣቕርበሉ ብፍሉይ ኣተኩሮ ክትገብረሉ ትኽእል ጽሑፍ ክህሉ ስለ ዝኽእል ምናልባት እተንብቦ መጽሓፍ 25 ሚእታዊት ትፈልጦ ትኸውን ዝተረፈ ሚእታዊት መታን ክትፈልጦ ሕቶ ኣቕርብ ወይ ምልክት ሕቶ ኣቐምጥ ካብዚ እንታይ ተማሂረ ይወፅእ እናበልካ ምልክት ሕቶ ኣቐምጥ መታን ጽቡቕ ገይሩ ክርዳእካ ደጋጊምካ መጽሓፉ ከተንብቦ ከለኻ ዘቐመጥካዮ ምልክታት ሕቶ ስለ ትረኽቦ ሓደ ናይ ስነ ምጽናዕቲ ምሁራት ምኽሪ ክልግሱ ከለዉ ከምዚ ይብሉ መጽሓፍ ናትካ እዩ
ንዓኻ ኢኻ ገዚእካዮ ዘይተረዳእካ ኣተኩሮ ክትገብረሉ ዝደለኻ ነገር ብዝኾነ ዓይነት ሕብሪ ምልክት ግበረሉ ሓደ ሰብ መጽሓፍ መታን ከይበላሾ ኣብ ሳንዱቕ እዮም ዝቐምጥዎ ግን ከምኡ ይኮነን መጽሓፍ ዝገዛእካዮ መጽሓፍ ከተጽናዕሉ ክትመራመረሉ እዩ ንኻልእ ሰብ ክትህቦ እንተደሊኻ እውን ሓድሽ መጽሓፍ ገዚእካ ሃቦ ግን ኣተኩሮ ክትገብረሉ ዝደለኻ ነገር ኣስምረሉ ሕቶ ቅርብ ብዝደለኻዮ ሕብሪ ጌርካ ምልክት ግበረሉ እዚ ኻብ ምግባር ንድሕሪት ከይትብሉ ኢሎም ምኽሪ ይልግሱልና ሳልሳይ ሬድ ወይ ምንባብ ኣብቲ ገበር ናይቲ መጽሓፍ ዘለዎ ኣርእስቲ ኣንቢብካ ምሽ ብዝከኣለካ መጠን ዳህሲስካዮ ኣለኻ ጸሓፊ እንታይ ዓይነት መልእኽቲ ክሕልፍ ከም ዝደለየ ተረዲእካዮ ኣለኻ ብጠቕላላ ስእሉ ተረዲእካዮ ኣለኻ ስለዚ ዘቐመጥካዮ ሕቶታት እናተኸተልካ መጽሓፉ ብዕምቆት ንበቦ በዚ መልክዕ እንተንቢብካዮ ኣእምሮኻ ዓብ ስእሊ ኸቐመጥ እዩ ራብዓይ ኣር ሪሳይት መጽሓፍ ዓጺኻ ምስማዕ ወይ ምስትንታን መጽሓፍ ኣንቢብካ ወዲእካዮ ሓቀይ መጽሓፍ ተዓጽዎ ኣቐዲምካ ንኽትፈልጦም ኣተኩሮ ጌርካ ብሕቶን ቀለምን ዘቐመጥካሎም ነጥብታት ትሰምዐን ወይ ተስተንትኖምን ንኣብነት ኣብ ካልኣይ ክፋል ዝተምሃርካዮ ሓሳብ መጽሓፍካ ዓጺኻ በቓል ጥራይ ግለጾ ኣብ ካልኣይ ክፋል ከምዚ ዝብል ኣርእስቲ ተማሂረ እዚ ርእስቲ እዚ ኣብ ክንዲዚ ይኽፈል ንፍሲ ወከፍ ኣርእስቱ ኣብ ከምዚ ይኽፈል እናበልካ ንገዛእ ርእስኻ በቓል እናደጋገምካ ተዛረብ ኣስተንትኖ ኣብ ራብዓይ ክፋል እውን ከምዚ ታሪኽ ተማሂረ ኢልካ ንዝተምሃርካዮ ታሪኽ በቓል እናደጋገምካ ነብስኻ ተዛረባ በል ተዛረብ ኣእምሮ ኣብ ውሽጢ ዝተቐመጠ ሓሳብ ብፍጹም ኣይርስዕን ብዙሕ ግዜ እንተዘኪርኩም ዘንበብናዮ ወይ ዝሰማዕናዮ ታሪኽ ንሰብ ክትነግሮ ንደሊ እሞ ንርስዖ ከምዚ ዓይነት ጽሑፍ ኣንቢበ ነይረ ትብል ንምንታይ ከምዚ ንብል መጽሓፍ ብምስትንታን ብረድኢት ኣየንበብናዮን ማለት እዩ እዚ ዓይነት ተክኒካ ናብባይ ተጠቀምናን መጽሓፍ ሪሳይት የድልዮ ንዘንበብካዮ ጽሑፍ ኣብ ኣእምሮኻ ቐሚጥካ በቓላ ጥራይ ምድጋም የድሊ ሓምሻይ ኣር ሪሬድ ደጊምካ ምንባብ ልክዕ መጽሓፍ ዓጺኻ እናስተንተንካ በቓልካ ጥራይ ክትደግሞ ኸለኻ ዝረሳዕካዮ ቓላት ምዝካር ዘዕቤካ እንተዳሃልዩ ኣብታ ዝደለኻዮ ምዕራፍ ኣቲኻ መጽሓፍ ከፊትካ ደጊምካ ምብቦ ምዕራፍ 5 ገለ ታሪኽ ኣሎ ምዕራፍ 7 ገለ ነገር ኣሎ እናበልና ዝረሳዕናዮ ነገር ደጊምና ንንበቦ ከምዚ ጌርና መጽሓፍቲ እንተዳ ኣንቢብና ሓንቲ መጽሓፍ ኣንቢብና ዘይኮንና ክንበሃል ኣብ ውሽጥና ኣሕቲምናዮ ኢና ክንበሃል ብፍጹም ከዓ ኣይንርስዖን ብስኒት ጎይትኦም ዝተተረጎመ ጽሑፍ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ብዛዕባ ነብሰን ዘይፈልጦ 7 ዓበይቲ ሓቅታት ደቂ ኣንስትዮ ኣብ መጻኢ ክግበርን ዘለዉ ነገር ናይ ምዝካር ዓቕመን ልዑል እዩ ኣቐዲመን ኣብ ዝገበርኦ ነገር ግን ከም ዝርስዓዩ ዝሕበር እዚ ኣብ 2015 ኣብ ሊኣና ፓለርሞ ዝተኻየደ ሳይንሳዊ ምጽናዕቲ ደቂ ኣንስትዮ ኣብ ውሽጢ ሰዓት ዝተገብረ ነገራት ከም ዝርስዓ መዓልታዊ ዝግበር ነገራት ግን ሓያል ናይ ምዝካር ብቕዓት ከም ዘለወን ይሕበር ደቂ ኣንስትዮ ኣብ ውሽጢ 3 ኻልኢት ናይ መጻምድተን ጨና ፈሊኻ ናይ ምልላይ ዓቕሚ ኣለወን እዚ ኣብ ኣሜሪካ ዝተኻየደ ምጽናዕቲ እቲ ዝተዓየ ማለት ምሉእ ጥዕና ዝውንን ወዲ ተባዕታይ ጓል ኣንስተይቲ ናይ ምስሓብ ዓቕሙ ልዑል ምዃኑ እታ መጻምድቲ እውን ተጸሊእዎ ከም ዘሎን ከም ዘየለን ብጨና ሰብነቱ ከም ተለልዮ ይግለጽ ከም ኣብነት መብዛሕትአን ደቂ ኣንስትዮ መጻምድተን ኣብ ደገ ሓዲሩ ክመጽእ እንከሎ ዝገብርኣ ቀዳመይቲ ስጉምቲ እንተዳሃልያ ዝተኸደኖ ኽዳን ምሽጣት እያ
መብዛሕትኡ እዋን ደቂ ኣንስትዮ ኣብ ፍቕሪ ዝሑል ስምዒት ከም ዘለወን ይንገር። እዚ ማለት ከዓ ልዕሊ 25 ሚእታዊት ደቂ ተባዕትዮ ኣብተን ቀዳሞት ካብ ቀዳመይቲ ክሳብ 4ይቲ መዓልቲ ዘለዋ ናይ ሌሊኦም ግዝያት ፍቕሪ ከም ዝሕዞም፣ ደቂ ኣንስትዮ ግን ብገምጋም ዝወሓደ 20 መዓልታትን ልዕሊዩን ከም ዘድልየን ይግለጽ። ካናዳውያን ተመራመርቲ ከም ዝሕብርዎ ሓንቲ ነብሰ ጾር ጓል ኣንስተይቲ ኣብ ናይ ጥንሲ እዋናት ዝስምዓ ቀጨውጨውን ቃንዛ ርእስን ምልክት ጽቡቕ ጥዕናዊ ትጸይራቶ ዘላ ዕሸል ምዃኑ ይገልጹ። እዞም ተመራመርቲ ወሲኾም እቲ ዝፍጠር ናይ ቅልውላው ዓቕሊ ጽበት ስምዒት ጠንቁ ካብቲ ነቲ ዕሸል ንምክልኻልን ጥዕናዊ ኩነታቱ ንምሕላውን ኢሉ ዝነዝዕ ቶክሲኮሲስ ዝበሃል ንምዕባል እቲ ዕሸል ዝሕግዝ ቀመም እዩ። ብርቱዕ ተምላስን ናይ ከብዲ ቃንዛን ዘስዕብ እንተ ደኣ ኮይኑ ግን ብቐረባ ንዶክተር ክውከሳ ከም ዘለዎን ይመኽሩ። ብሪጣንያዊ ሳይኮሎጂስት ሳቶሺ ካንዛዋ ኣብ ዘካየዶ መጽናዕቲ ከም ዘስፈሮ ናይ ሓንቲ ጓል ኣንስተይቲ ናይ ምውላድ ድሌት ብነፍሲ ወከፍ 15 IQ ናይ ብልሒ መምዘኒ ብቕዓት ብዝሃለዋ መጠን ብ25 ሚእታዊት ናይ ምውላድ ድሌታ ከም ዝቕንስ ይዛረብ። እዚ ኸዓ እቲ ደቂ ኣንስትዮ ንናይ ገዛእ ነብሰን ምዕባለ፣ ምቾት፣ ለውጢ፣ ትምህርቲ ቀዳምነት ክህባ ነቲ ናይ ወሊድ ግዜ ከም ዝኸስርኦ ዘጉልሕ መጽናዕቲ ነይሩ። ካንዛዋ ወሲኹ ዝበዝሑ ደቂ ተባዕትዮ ባህላዊ ልምድታተን ዘየኽብራን ብንቕሓት ክብ ዝበላን ደቂ ኣንስትዮ ዘይመርጽሉ ምኽንያት ሓደ ጉዳይ ውላድ እዩ ይብሉ። ሓንቲ ጓል ኣንስተይቲ መጠን ተወልዶም ቆልዑ ብዝበዝሐ ቁጽሪ መጠን እቶም ትሕዞም ተለሮመስ ዝተባሃሉ ባእታታት ይሓጽር። እዚ ማለት ተለሮመስ ነቶም ናይ ክሮሞዞምስ ክፋላት ንናይ DNA ምክልኻል ብቕዓት ሓላፍነታውያን ዝኾኑ ዕምሮም ከም ዝሓጽር ይገብሮ። ውላድ እናብዝሐት ክትከይድ ከላ ድማ ዕምሩ እቶም ተለሮመስ ዝበልናዮም እናሓጽረ ይኸይድ። እዚ ግን ካብ ጓል ኣንስተይቲ ናብ ጓል ኣንስተይቲ ከም ዝፈላለን ብዝተፈላለየ ጠንቂ ከምኡ ከም ዘጋጥምን ይግለጽ። ኣዳም ፓዝዳ ዝተባህለ ተመራማሪ ናይ ሶልቫክ ኣካዳሚ ሳይንስ ኣብ ዘካየዶ ዘይልሙድ መጽናዕቲ ቀይሕ ክዳን ሌድስ ኢን ሬድ ዝተኸድና ደቂ ኣንስትዮ ዝያዳ ነተን ካልእ ዓይነት ሕብሪ ዘለዎ ክዳን ዝተኸድና ደቂ ኣንስትዮ ከም ዝምስጠንን ከም ዘቕንአንን ገሊጹ። እዚ ከምዚ ኢሉ እንከሎ መጻምድተን ምስ ቀይሕ ልብሲ ዝተኸድነት ጓል ኣንስተይቲ ክዕልል ከም ዘይደልዮ እንተሪአንኦ እውን ቁጥዐን ከም ዘይጻወርኦን ነብሰን ከም ዘይክእለለን ኣብ ዝሃብኦ መግለጺ ምርኩስ ገይሩ ዝሃቦ ገምጋም ምዃኑ ይትንተን። ሞሽሽ ሓንቲ መዓልታዊ ንጎሆ እናተንስአት ናይ ጉያ ስፖርታዊ ንጥፈታት እተካይድ ጓል ኣንስተይቲ ብውሕዱ ቅርጻ ክምልከቱ ክብሉ ደድሕሪኣ ዝጎዩ 10 ደቂ ተባዕትዮ ናይ ጥዕናዊ ረብሓ ምዃኑ ኣብ ዝተኻየደ መጽናዕቲ ይሕበር። ምንጪ ዊኪፒድያ ትርጉም ናትናኤል ኣራፋይነ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ፍትዋት ተኸታተልቲ መደብና ብዘቕርምናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስዘሉ በተልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ። ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና
كبرا سمعتنا ناي ساعت زي فنونا تزازيم الله أمانيل قرماية سلام